ሰላም፣ ኣብ ናሎም መደብና። ያ ማን ያ፣ ቴንክ ዩ፣ ቴንክ ዩ፣ ቴንክ ዩ፣ ማን ይገዓልካ። ቴንክ ዩ፣ ታይ። ፍዕ ሰብ እያ፣ ፍዕ ሰብ እያ፣ ማን። ንስኺ ግን ናብ ሓቂ ክትፍቅሪ። እሱ ልዕሊ 70 እዮም ዝኽደኑ ኣብዚ ዓዲ። እዚ ምሽ ኣሎ ቆርበት ስጋኻ ዝመስል ታይት ምሽ ኣሎ። ታይት ኣከዳድና ስም ድሕሪ ትመሃሪ ኮይንካ ካባና ጽቡቕ ጌርክ ረኣይ እንታይ ንኽደን ረኣይ። ንዘረባ ስቕ ኢልኪ ኣለካ። ሚካይ ትከይባ። ገባይ ምፍሰል። እዚኦምን እዚኦምን ክንርኢ ኢና። ከማንዲኺ ከምታ ዝምነያ፣ እንክስመይ ኣየውሰድያ። ሰናይ ምክትታል። እዚኦም ነዚኦም እዮም፣ እዚኦም ነዚኦም እዮም፣ ድወደ እዚኦም እዮም። ሰላማት፣ ሰላም፣ ሰላም ናይዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ። ከመይ ትኾኑ? ጥዕና፣ ትምህርቲ፣ ቤተሰብ፣ ኩሉ ነገር ኣብ ህይወትኩም ቀኒዕልኩም ከም ዘሎ ተስፋ ይገብረልኩም። ኣነ እውን ጽቡቕ ኣለኹ። ሰብስክራይብ ምግባር ኣይንረስዕ። እዛ ቪድዮ እውን ላይክ ጌርና ምጅማር ኣይንረስዕ። ንኸድ ሰናይ። ኣትደይ፣ ንኹሎም ሰላም በለለይ ኢልክኒ፣ ምረቓ ኣብጽሐለይ ደበልክኒ። የሕዋተይ በሉ፣ ኣደይ መሪቓትኩም ኣላ። ሓሳብ ልብኹም ኣስምረልኩም ትብለኩም ኣላ። ዕሾኽ ኣየውግእኹም፣ ወፊርኩም ብሰላም ተመለሱ። ስደትኩም ይሕጽረልኩም፣ ምስ ወለድኹም ዘተሓቓቑፍ የምጸልኩም፣ ዕድመን ጥዕናን ሃብኩም ትብለኩም ኣላ እሞ፣ ኣሜን ኣደይ መዓረይ። ሳላ ምረቓኽን ኢና ኣብዚ በጺሕና ኣደይ መዓረይ። ንዓኽን ኮላይ ዕድመን ጥዕናን ሃብኪ። ዕሾኽ ኣየውግእኺ ኣደይ መዓረይ። ወለዲ ውይ ትናፈቑ ቅድሚ ዓይነይ እቱም ዘይትርሕቁ መሪር እዩ ናፍቖትኩም ወለድና ሰላምታ ይብጻሕኩም። ወለዲ ውይ ትናፈቑ። ሹያ ፋካ ተለካ ጀዊዕና ባርያ የልና። እንታይ ኢልኪ? ጤምየ ኮይነስ መእከል ገንዘብ ተለካ ሓግዘኒ። ኣታ ንሕማም፣ እዚአን ደኣ ሓደ ሓስኻ ከብዲ ከማን ዘይቀትላ፣ እንተኾንካ ደኣ ንጅሕሪ ኣይኮንካን። ኣቲ ቆልዓ፣ ኪዲ እስከ ኣይትረብሺ፣ ትኺዲ፣ ትኺዲ። ወይስ በል፣ ኪዲ ንርድኤን ጀልፋ። ደኣ፣ ኮፎል ከማን ደየ እግዛኣኑ። ነዚኣ ደኣ ስራሕ ክስርሓ ክእል እንዴ? ናይ ኣንሳ። ኣይ ሕማም፣ ተጣዒስካ? ሓንሳብ ክንዘራረብ ደልየ ኣለኹ፣ እተዊ። ዋ፣ የፋታ እሞ ትርእየና ዲኻ? ጸገም የለን፣ እተዊ ጥራይ። ኦይ፣ ሳይ እሞ ደኣ። ፈተና እባ። ጽቡቕ። መን ኢኺ ኢልክኒ እሞ ሽምኪ? ኢሳያስ። በዓል ጸጋየ ብምልኣት ዝነብር፣ ዓለም ከይተጸበየት ንዓለም ዝስዕር፣ ንሱ ብኣምላኹ፣ ኣምላኹ ብንሱ ዝኸብር፣ ንሱ ብኣምላኹ፣ ኣምላኹ ብንሱ ዝኸብር፣ ልዕሊ እቶም ብሉጻት በሊጸ ዝነብር፣ ረኣለኒ ኣነ ንዓለም ዝቕይር፣ ጎደሎ ኣይኮንኩን፣ ካልእ እዩ እቲ ምስጢር። ብኣእምሮ እምበር ብጉልበት ህይወት ኣይምቅርን፣ እቲ ከውታ ለይቲ ከምኡ ኢሉ ይሓድርን። በዓል ጸጋ ካብ ምዃን ዝኽልክለኒ የለን፣ ስንክልናስ ይትረፍ ጥዕና መሊኡ ምሉእነት የለን። ራህዋ ኣለኒ፣ ራህዋ ኣለኒ ጽባሕ ሓላፋይ እዩ ጸገም። ራህዋ ኣለኒ ጽባሕ ሓላፋይ እዩ ጸገም። ጎደሎ ኣይትበሉኒ። ራህዋ ኣለኒ ጽባሕ ሓላፋይ እዩ ጸገም። ራህዋ ኣለኒ ጽባሕ ሓላፋይ እዩ ጸገም። ጎደሎ ኣይትበሉኒ ጉድለተይ ርኢኹም። ምሉእ ምዃን ከማን ይውሕደኒ በጃኹም። ጸልማተይ ይበርህ፣ ጸልማተይ ይበርህ፣ ጉልበተይ ይጸንዕ፣ መንገደይ ይቐንዕ። ይኣምን እየ ኣቦይ ንዓይ መዓልቲ ከም ዝሰርዕ፣ ኣብ ዝጥዕሞ ሰዓት ስጉምቲ ከም ዝወስድ ይተኣማመን እየ ፍጹም ዘይከሓድ። ከምቲ ብርሃን ዝበሎ ሰማይ እዩ ደረተይ፣ ፈጺመ ተስፋ ኣይቆርጽን ዋላ እውን ክሳብ ሞተይ። ብጣዕሚ ክተባባዕ ዝግብኦ መንእሰይ። ክቡራት ተዓዘብቲ፣ ምሉእ ትሕዝቶ ኣብ ናይ ፉርቱና ክፍላይ ቻነል ኣለኩም። ፉርቲ ታለንት ሾው ኢልኩም ኣብ ዩቱብ እውን ክትረኽብዎ ትኽእሉ ኢኹም። ከምዚ ዓይነት ዕድላት ፈጢርካ ንከምዚኦም ዓይነት መንእሰያት ባይታ ምፍጣር እውን ብጣዕሚ እዩ ጽቡቕ ደስ ዝብል ማለት እዩ። ሸር ጌርና ክነተባብዖም ይግባእ። ላይክ ኣይትረስዑ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ሚልካ እንኳዕ ተወለድኪ፣ ነፍቅረኪ ኢና። እዚኣ ሰንሰለት እያ፣ ናይ ባዕልኪ ናዕረ። ኣቲ ሚልካ ኣይትብከይ ባ፣ ተሐጎስ ኢልና እኮ ኢና። ሰብ ሳፕራይዝ እንተጌርካዮ ይበኪ ከይኮን። ሎሚ ዕለተ ልደትኪ፣ ቅድሚ ሕጂ ምስ በርዘይ ገለ ክትብሊ ዘይሰማዕክስ ዝተወለድኩ ኮይኑ ይስምዓኒ ነይሩ። ሚልካ፣ ምሽ ህያብ ሂብናኪ። እወ ሂብኩምኒ። ልዕሊ ማንም ነገር ዝዓቢ ህያብ። ካብ ማንም ሰብ ዘይረኸብክዎ ህያብ ጥራይ ዘይኮነ እንኮላይ ፍቕሪ ኢኹም ሂብኩምኒ። እሞ ንስኺ ከኣ ብሓንቲ ህያብ ሃብና። ንዓኹም ዝበቅዕ ህያብ እሞ ካበይ ክረክብ እየ እምበር ደስ ምበለኒ። መስተ እባ ግደፍዮ። ተፍቅርና ተኾንኪ መስተ ገዲፍኪ ተመርዒኺ ናብራኺ ግበሪ። በጃኺ ስምዕና። ጽባሕ በይንኺ ከይትተርፊ፣ ከይጽመወኪ። ንዘረባ ስቕ ኢልኪ ኣለዕካ። ሚልካ ኣይትብከይ ባ። ግደፋ ይንፈሰላ። ረእያ። እንቂ፣ ናይ ጎረቤት። ማምነይ። እየ። ዋይ፣ ዋይ፣ ተጻዊታትኒ። ኣይናተይ። እስኺ ዋይ። ትዛረቢ እኮ ኣለኺ። እታ ዓይነይ ከ እንታይ ገይረኪ ደኣ? ረእዮ እንዶ ጽቡቕ ገይራ እታ ዓይንኺ። ዕምት፣ ዕምት እሞ ብልዮ። ዕምት ኣብልዮ እታ ዓይንኺ። ኣቲ እንተን ባምቡላ ምስላ። እንታይ ከይስእልኒ ደኣ? እንታይ ኢልኩም ትሳኣሉ? እንታይ ኢሎምዎ ባምቡላ? ባምቡላ እኮ እኒሀ። ድዩ? እዚ መን እያ? እዚ መን እያ? መን እያ? ኤርትራ ወሲድዋስ ከፊእካ ብቴሌፎን ጌርካስ እስኻ ተፋቲኹም መዋስብትና ኣይኮንካን። ዋ ኣብ ኤሮጳ እንዳነበርካ እምበኣር ከምኡ ትገብር ኣለኻ። በጺሕኒ እኮ እዩ እቲ ዘረባ እኮ። ኣነ እኮ ከም ደም ስኒ ውሒጠዮ እምበር ኣየናይ ዓዲ ኢኻ ከምኡ ትገብር ዘለኻ? ከነውጽኣ ኢና እቲ ዓዲ። ኣየኖት ዓዲ ኢኹም ከምኣ ትገብሩ ዘለኹም? ተማኺርኩም ኣቋርጽዋ። ዓሌታውያን ግደፉ። ዓሌት ግደፍ። እ? ኣየኖት ዓዲ ኢኹም ካብ ኤርትራ ከምኣ ትገብሩ ዘለኹም? ኣብ ኤርትራ ዘለኹም ዓድታት ሓደ ብሓደ ለቒምና ከነውጻኩም ኢና። እዚ ጉድ እዩ። ወይለየከ ኣዋልድ ከተእርግወን፣ ከተእርግወን ምሽ? ከተእርግወን። ፈሊጠካ ኣለኹ። ኖ፣ ምውጻእ ኣይነውጽኦን ኢና እኮ። ንሕና እኮ ለባማት እኮ ኢና። ኣርሒቕና ንሓስብ እኮ ኢና። ሃለያት ድዩ ዝመስለካ? ገሌኹምስ በቃ ከምዚ ብስምዒት ገለስ ቶ ንዛረብ እዩ ዝመስለካ። ንሕና እንታይ ንዛረብ ኣዳዕዲና? ደቂ ሹቕ እኮ ኢና ንሕና። ሃገር ክንብትን? ስኢልካ ድዩ? ዓያሹ እኮ ኣይኮናን። ደቂ ሓወቦና ደቂ ሓትነና እኮ እዮም ጋይስ። ርዳእኩም ኣሎ ድዩ? ደቂ ኣኮና እኮ እዮም። ንሕና ኣሕዋት እኮ ኢና ጋይስ። እቶም ከምኡ ዝገብሩ ኣሕዋትካ እኮ እዮም። ጓናኻ ከይመስለካ። ኣሕዋትና እዮም። እንታይ ኣምሲልና ንሕና ከምኡ ንገ-፣ ንመን ኣዴኻ ክጥዕሞ ኢና ነውፅእ? ንሕና ክንደይ ፀላእን ፈታውን እኮ እዩ ዘሎ ብዚ። ደቂ ኤርትራ እኮ ኢና ንሕና። እንታይ ማለት እዩ እዚ ሕጂ? መን ኢኻ ክትዕሽዎ? ከምዞም ሃለያት ተባዓት ክንበሃልሲ በቃ ዓድታት፣ ከምኡ ዓድታት ኣምፂና ክንዛረብ? ንፅባሕ ከ ድሕሪ 5 10 ዓመት ከ እቲ ህዝበይ ከ? እቶም፣ እቲ ህዝብና ህዝበይ እኮ እዩ እሱ እኮ። እንታይ ማለት እዩ እዚ? ኣሕዋትና እኮ እዮም። ጓኖት እዩ ዝመስለኩም ዘሎ ምሽ? ሓውና እኮ እዩ ከምኡ ዝገብር ዘሎ። ኣብ ሓዊ ዳ ጠበስ እምበር። ንሓውኻ እንተኾንካ ኣብ ሜዳ ኣሕሊፍካ ትቦ ኣይትቦን ኢኻ። ኣሕዋት እንዲና። ግን ሽፉን ብዕፉን ጌርና እንታይ ንገብር? ንዘራረብ። ክገድፍዎ። ፈጠ። ወዲ ሓወይ። ዋይ፣ ዋ፣ መኪና ዳ ቤላ ሜላ ክያ እምበር። እዋይ፣ ምምላኽ ትበሉኻ። ኣይ፣ ነዊሕ እንደ ሒዘ። ሕጂ፣ እንታይ ዲኻ፣ ዓንተወይ መኪና ሒዝና ኔርና፣ ንዓኻ ዕለካ ደልየ ፈሪሐ። እዚ መገዲ እዚ ሲ ቁሩብ ስታይ ይደሊ። ከመይ ትምህርቲ መኪና ኣብ ስካላ ሲ? ሕጂ ቦታ ዓርከይ ገለ ክብል። ዋ፣ ዋ፣ ዋ። ናትና ይንገረኝ። ኖ፣ ኖ፣ ኖ። ዋ፣ ኣቶ ተወልደ። ኦ፣ ኦ፣ ኦ። ሕጂ ትምህርቲ እዚ ማርሻ፣ ዋ። እቲ መምህር እንታይ ዝብሎ ነቲ ተማሃራይ፣ ማርሻ ኣይረአን። እናዘወርካ። ንስኻ ኣብዚ ትጥምት፣ ተእትዎ፣ ከምዚ ኢልካ ሓደጋስ ናይ ቋሕሰም እዩ ገለ። ግን ኣመል ኣሕጊድዎ እዩ፣ ኣሕጊድዎ ንዝተማሃረ መጨረሻ ኣነ ይእርመካ ኣለኹ። ኣብ ፈተና ምስ መጸት ግን ኣይዛረቡኻን እዮም። ክትተርፍ ጥራይ ኢኻ ትኽእል። ገለ መለ ኢልዎ መቸም ጸቕጢ ገይሩ ዝወዲ ብድሕሪት ኮይኑ እቲ መምህሩ ፍትን ኣብዚ ቅድሚት ኣሎ። ዲያሞ ንበገስ ገለ ኢልዎ። ጅምር ኣቢሉ እታ ቀዳማይ ማርሻ ብርሃን እያ ስለ ዘይተበገሰት ጣዕ ኢሉ ከይትርኢ እዩ ተባሂሉ። ከምዚኣ ኢሉ እናኸደ ካልኣይ ከእቱ ደልዩ። ስለዚ ሲኖ። እዎ። ኣልዒልኩማ ዲኹም ዳ? እንዳዕለልኩ ተመጺእስ ማርሻ ከይስሕት ከኣ ኣነኻ። Keep fit, take care። ነብስኻ እለያ። ንሳ ይብልካን ካልእ እኮ ይብልካን። ተወሊድካ ስጋብ ትመውት መኪና ትልቅሓ፣ ገንዘብ ትልቃሕ፣ ገዛ ትካረ። ሰውነት ምክራይ ዝበሃል የለን። ዶናልድ ትራምፕ ትርእይዎ ኣለኹም፣ ኣሪጉ ነብሱ ዓዝዒዙ ብገንዘብ ግዛእ ነይሩ ሰብ እንተትኸውን ሰውነት 1 ሚልዮን ከማን ዋላ ቢልዮን ከፊሉ ከማን ምገዝአ። ግን ኣይከውንያ። እታ ዘላ ተኸናኸና ካልኣይቲ። ከምዚ ድራይቪንግ ላይሰንስ ናይ ማኪና ዘለካ፣ ድራይቪንግ ላይሰንስ ናይ ላይፍ ድማ ኣድልየካ እዩ፣ which is ፍልጠት። ኣካልካ ጥዑይ ተኾይኑ፣ ፍልጠት ድማ ግቡእ ቅሰም። ነብሰ ተኣማንነትካ ከም ብርሃን ክውላዕ እዩ። ሳልሰይትን ኣገዳሲትን፣ ብዘይ ኣቦን ኣደን ክትዓቢ ትኽእል ኢኻ። ብዘይ ተስፋ ግን ሓንቲ ለይቲ እውን ስለ ዘይትሓድር፣ ነብሰ ተኣማንነትካ በሪሁ ክረአ፣ ምስቲ እግዚኣብሔር ኣምላኽ ዘለካ ርክብካ ፈጣሪኻ ኣመስግን፣ እመን። ውይ፣ ውይ፣ ሶሪ። ውይ፣ ኣይረኣኹኻን። ልበይ። ውይ፣ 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 ውይ። ውይ ልበይ፣ ውይ ልበይ፣ ውይ ልበይ ተሃስየ። ውይ ገለ ግበርኒ። ከመይ ዝገብረካ ዘሎ? እንታይ ክገብረካ? ኣቲ ንዐይ ሕክምና ዊና በሊ ውሰድኒ በጃኺ። ማዕረ ክንዱ ንዓባ ቁሩብ። ኣታ ኣነ ዘይክእል፣ ያ ልበይ ቀልጢፈ ድህሰ፣ ኣኽ። ንዓ ግደፈኒ፣ ኣነ ክሳብ ክንድዚ ዝሃሲ ሃረምኩኻን። ኣውሪድለይ ዶ? ኣቲ ንዕ ዝባን ሕጊ በጃኺ ኢለኪ። ኣነ ብሰንኪ ክትሃስየ ዓይኒ ላዕሊ ንታሕቲ ኮይነ ስኻ ገዲፍክኒ ክትከዲ? ተኻንክቲ። ኣታ ሓወይ፣ ኣነ ክሳብ ክንድዚ ዝሃሲ ሃረምኩኻን። ጸገም ተሊካ ካብ ዓይንኻ ርኢኻ ምኸድካ። ያ ዘይከይድ ከማን ነይረ። ጠጠው ኢለ ከለኹ ከይካ ሃሪምክን። ከምዚ ከማን ልበይ ተሰሚዕኒ ይፈልጥን እያ። ናይ ብልብኻ ዲኻ? ልብኻ እሞ ኣንኩብካ ድያ ዘላ? ኣቲ ተይ ኣመንኩበይ ክትነብር ደኣ። ንስኻ ሃሪምኪ እምበር ኣብ ዝባነይ ሰቒልኪያ። ኣብ ቦታኣ እንድያ ነይራ። ኣታ በጃኻ ካልእ ይኣኽለኒ ግደፈኒ እስከ። ጥዑይ ድዩ? ዝባን ሕጊ፣ ዝባን መንግስቲ ይብለኪ ኣለኹ። ካብዚኣ ከይትንቀሳቐሲ። ኪድ ክሰሰኒ። ጽቡቕ። ኣነ ብምርዳእ ሓይሽለ እምበር ክሰሰኒ ሓይልኪ ዳጎ እየ ክኸይደ ከሰኪ። ቅድሚኡ ግን በዚኣ ተኺለ ንሕክምና ክኸይድን ልበይ ካብ ቦታኣ ኣማዛቢልክያ ስለ ዘለኺ ቸክ ገይረ እንታይ ከም ዝበሉኒ ክነግረኪ እየ። ኣብዚኣ ተሪፍኩም። ኣይህበካን እየ። ናይ ክሲ ወረቐት እንታይ ከምፀልኪ ደሊኺ? ኣታ ዋላ ደሊኻ ርኸበኒ ጥዑይ ድዩ? ኣታ ናይ መን ጽብቕቲ ዕንጉል እያ እታ እዚኣ። ከምዚኣ ትጽብቕ ድራማ ናይ ምድዋር ከማን ዜና ነዚኣ ምርዳእ ሲኢና። ጥረ። ኣዝማድ በራሕ ከኣ ክበዝሓ። ክበዝሓ ኩለን ከ ክገርመክ መዓት ፈጸጋ ኣለወን ድብለን በራሕ። ወ መዓት ገበታ ፈጸጋ እዮም ድብልወን። ገርመክ። ዝራእቲ ናተይ። ክትፍጠሪ ንዓይ ተፈጠርኪ። እወ። ኤልሳቤጥ። ቅርብ እስከ በል ናባይ ሰዓመኒ። ክሳብ ኣግበሪ። ቅርብ በል ናባይ ዝራእተይ። ፈሪሄ፣ ዋላ ዘሰ ቴሌፎን ፈሪሄ እያ ሕጅስ። ፈሪሄ እያ። ቅርብ በል ዝራእተይ። ከርሓቓ ቅርብ ንእሽተይ። ተሰዓመኒ። ክሳብ ኣግበሪ። እንታይ ማዓረይ? ኣብቲ ናትኪ ዘላ ቲክቶክ ባ እለዮ እቲ ስእሊ ኩሉ። ስደደለይ ትኽኣል እዩ ዘለኒ። ኩሉ ክሪኡ ይደልኒ እኳ ሰብ ኣነ። ዋላ ኣብዚ እንዶ ዝኾነ ከምዚ ዝኾነ ስእሊ ግበሪ። ናይ ዋላ ናይዘን ናይ ዞም ጸለምቲ ገለ። በቃ ክዓጹ እየ ኩሉ። ንስኻ በቃ ዝበልካዮ። ዋላ ካብቲ ቲክቶክ ጥፍእ ተልካኒ ይጠፍእ። ሓዳሪ ይገብር ጥራይ። ኣባይኪ፣ ኣባይኪ። ሓዳሪ ይገብር ዝራእተይ ብውሽጢ በቃ ኻላስ። ዝራእተይ ቅርብ ኢልካ ሰዓመኒ። ድቃስ የለን ሎሚ። ድቃስ የለን። ሸውዓተ ግዜ ዕሰል እየ ክብል ክሓድር እየ መርገም ጽሩይ ብሕልሚ። ድረፈለይ እስከ ዝራእተይ። መጀመርያ እዚ ህዝቢ ኤርትራ ሓንቲ ነገር ከማኽረካ ጀምዓተይ፣ ማለት ኣነ ኩሉ ርእየ፣ ዕውልና ርእዮ፣ ስኽራን ርእዮ፣ ምጥሪ ርእዮ፣ ሴጋ ርእዮ፣ ሽግር ርእዮ፣ ማህረምቲ ካራ ርእዮ። You know፣ ኩሉ፣ ኩሉ፣ ኩሉ ርእየ፣ ኩሉ ፈቲነዮ። ሞት ርእዮ ተመሊሰ፣ ሲና ርእዮ፣ ሊብያ ርእዮ፣ ኩሉ ርእዮ። ኤውሮጳ ርእዮ፣ ዓሰርተ ገለ መለ ዓመት ገይረ፣ ቋንቋታት፣ ተፈላለየ ቋንቋታት ፈሊጠ፣ ተፈላለየ ባህርያት ፈሊጠ። እንታይ ተማሂርካ ኢልካ ተተሓተኒ፣ ኣነ በቃ ሓንቲ ነገር ዝተማሃርኳ ነገር ኣላ፣ ካብ ብምሉኦም ዘይትፍለ፣ ክትፈለካ ዘይትኽእል። እንታይ እያ ትብልካኒ? ዲሲፕሊን ድሕር ኣለካ፣ ሪስፔክት ድሕር ኣለካ፣ I swear ክትነብር ትኽእል ኢኻ። ኣነ ሕጂ ብሰንኪ ሪስፔክት፣ ብሰንኪ ዲሲፕሊን ኣፈፈ ሞት በጺሐ ነይረ። ብሰንኪ ብዘይ ስነ ስርዓት ምኻድ ኣብ ጀርመን ህይወተይ ከሲረ። ክንደይ ዓመት፣ 10 ዓመት ተቐሚጠ፣ ንኸንቱ ኮይኑ፣ ከም ብሓድሽ ንስደት ወፅየ። እዚ እንታይ እዩ ደምፆ ተልካኒ? ብልሓት ናይ ዘለካ፣ ቋንቋ ናይ ዝኸኣልካ ወይ ስማርት ናይ ዝኾንካ ኣይኮነን። እንታይ ደኣ? ዲሲፕሊን ክህልወካ ኣለዎ። ከመይ ጌርካ ምስ ደቂ ሰባት ትረዳዳእ? ዲሲፕሊን፣ ትሕትና ክህልወካ ኣለዎ። ስነ ስርዓት ክህልወካ ኣለዎ። ስነ ስርዓት እንተለካ እኮ ዋላ ቋንቋ እንተዘይብልካ፣ ዋላ ኣፍልጦ እንተዘይብልካ፣ ኩሉ ሰብ እዩ ዝፈትወካ። ስነ ስርዓት እንተለካ ማለት። ተዘይብልካ ግን፣ ይቕሬታ፣ ተዘይብልካ ስነ ስርዓት መን ይቐርበካ? ስለዚ ኣነ ካብ ህይወተይ ማለት እዩ ኣፈፈ ሞት ዘብፅሓኒ እዚኣ፣ እዚኣ ካብኡ ትሕለፍ ኢለ ሕማቕ ዝዛረበላ ዘሎ። እዚኣ ብለኩም ኣለኹ። ትቐትል፣ ተንብር፣ ላዕሊ ትሰቅል። ተረዲእኹምኒ ኣሕዋተይ? I know ካብ ኣፍና ዝወፁ ቃላት ጽቡቕ ኣይኮነን። እሱ ልዕሊ 70 እዮም ዝኽደኑ ኣብዚ ዓዲ እዚ። ምሽ ኣሎ፣ ቆርበት ስጋኻ ዝመስል ታይት ምሽ ኣሎ። ታይት ኣከዳድና ስም ድሕሪ ትመሃር ኮይንካ ካባና ጽቡቕ ጌርክ ረአ እንታይ ንኽደን ረኣይ። ኣይትሓዋውስዮ። ሽፎን ብኣዲዳስ ኣይትግበርዮ። እቲ ናይ ዓዲ ጥልያን እዚ ነብስኻ ዝመስል ታይት ምሽ ኣሎ። ክሌኒንግ ጌራሲ ንዑ ትገብር። እቲ ቁፅሪ 47 እግራ ከዓ ከምዚ ኢሉ በቲ ቅድሚት ተቆልቂሉ ተቆዲዱ እቲ ታይት። ከምኡ ኢላ ከዓ ትስዕስዕ ከይሓፈረት ገለ ገለ ዘይትገብርሉ እቲ እግርኺ፣ እቲ ጎዞሞ ዝመስል እግርኺ። እንታይ እቲ ኣከዳድናኺ ሕውስውስውስውስውስ ተብልዮ። እስኽስ ደቂ ኣንስትዮ ከዓ ትፀርፊ። ኣነ ዘናጢ ከምኣ ተዛረቢ፣ እሰይ ኣዘራርባኺ። ከምዚ ናይ ዓንሰባ ይትግበሪ። ሃሎ ሽኮሪናታት ጓል ኣስመራ ብእምበቲቶ ዝግበር ዝነበርኩ ከምኣ ግበሪ። ከምቲኣ ናይ ቅድም ግበርያ። ከምቲኣ ናይ እድሪስ ኣይትግበርያ። ኣምሓርኛን ትግርኛን እንዳሓዋወሰ ከምቲ እድሪስ ትገብሮ ነበረ፣ ሊቕሊቕ እናበለ፣ ፀያፍ ፀያፍ ኣምሓርኛ በአምሓርኛ ከተማሂርኪ ቆርጥምጥም አማርኛ በደንብ ነው የምታወሪው። በደንብ ትችያለሽ። በአማርኛ ነው የተማርሽው። አንቺ የ57 ዓመት ነሽ፣ አዛውንት ነሽ፣ አሮጊት ሴት ነሽ፣ ሸለመጥማጥ። በደንብ ነው አማርኛ የምትችይው። በደንብ ትጽፊያለሽ፣ በደንብ ታወሪያለሽ። አንቺ ግን ከዛ ከኢትዮጵያውያኖች ብር ለመሰብሰብ ብለሽ አንዴ እኔ ጎንደሬ ነኝ ትያለሽ፣ አንዴ ኤርትራውያን እኛ ኩሊት እንሸጣለን ትያለሽ። በውሸት አቴንሽን ፈልገሽ ኤርትራውያን አንፈልግሽም ስላሉሽ አሁን ወደ ጎንደር ነው የሄድሽው። እኔ ጎንደሬ ነኝ፣ ጥርት ያልኩ ጎንደሬ ነኝ ትያለሽ። በዚህ መጥተሽ ደግሞ ሻዕቢያ ነኝ ትያለሽ። ጊፍት ለመለቃቀም ማለት ነው፣ ህዝብ ለማባላት። አማርኛ በደንብ ነው የምችል። እኛ ደግሞ ኩሊት አንሸጥ። ኤርትራዊ እንኳን የራሱ ችግር እንኳን የወንድሙ ችግር እኛ በጌም ዓለም አይቶናል። በዓለም ዘንድ ታይተዋል እኮ በጌም፣ በጌም። አንቺ ቡዳ፣ እኔ እኮ መማር ልታሸንፍ ነው ስፈልግ የነበርኩት፣ ግን በጣም አዝኛለሁ ያልሽው አንቺ እኮ መናጢ ቡዳ እኮ ነሽ። ቡዳ እኮ ነሽ አንቺ። አሁን ወደ አማራ ሄደሽ ጊፍት ለመለቃቀም አማርኛ አልችልም እኔ አፌ ቁርጥ ይበልልሽ። ወይኔ አማርኛ የቻለችበት ቀን እኮ አለቅን ይሉሻል። አማርኛ በደንብ ነው የምታወሪው፣ በደንብ ትችያለሽ። በአማርኛ ነው የተማርሽው፣ በአማርኛ ነው ትምህርት ቤት የሄድሽው። አንቺ የ57 አዛውንት አሮጊት ሴት ነሽ። እማማ ዝናሽ ትያለሽ። እማማ ማነው ስሟች ጀርመን ያለች እማማ እንትና ትያለሽ። አንቺ እኩያዋ ነሽ። እኩያሽ ናት። እወ፣ እንታይ ድዩ መሲልኪ? ጽቡቕ ነገር ሓንቲ ዋላ ጠቒስኪ። ናትና ሕብረተሰብ ብጣዕሚ ደስ ዘብል ሕብረተሰብ ኢና። ብጣዕሚ ኩሉ ግደፊዮ፣ እቲ ቫልዩ፣ እቲ ክብሪ፣ እቲ ጥራይ ደይኮንኩስ፣ እሱ ማንም ዝፈልጦ እዩ። ብዘይብኡ ኣነ እንተ ኮይነ መሲልክ ናብ ቴራፒስት ደየድልየኒ። ቢኮዝ ኣብዚ ዓድና፣ ኣብዚ ኤርትራስ ኣነ ዝኾነ ገዛ ኣትየስ፣ ሓንቲ ኣደ፣ ኤርትራዊት ኣደስ፣ ውይ ወደይ፣ ወይስ ተኸፈል፣ እቲ ፍቕሪ ትልግሶ። ሓወይ ንዓ፣ ሻሂ ስተ፣ ከምዚ ግበር፣ ዋ፣ እታ እዚኣ ክሰየርካ ኣላ፣ ከምዚኣ። ባዕሎም እቲ ህዝቢ ባዕሉ ቴራፒ ድበካ። ዳትስ ዋይ ገንዘብካ ከፊልካ ቴራፒ ደልኒኻ። እቲ ህዝቢ ይሕብሕበካ እዩ። ሕጂ ጽቡቕ ነገር እዩ። እዚ እዩ ከዓ ብዙሕ ናብኡ ደይ የበለና። ኣየድልየካን። እንታይ እሞ ከድልየና እዩ? ባዕልና ተጠምየ ገዛ ክመጽእ ድሕር ዝበልዕ ኮይነ፣ እንተኾይነ ጭነቓት፣ ብዛዕባ ጥሜት እንዳሰኻ ካልእ ጭንቀት ከተምጸለይ፣ ሽዑ ክሰርቕ ድየ፣ ገለ ድየ፣ ገለ ከዓ ኣብኡ ኣይበጽሕን እየ ዘለኹ። ትሕብሕብኒ ኢኺ። ኣዴታትና ሕብሕባና እየን። ወዲ ክስቶ ገለ ገለ ዝበሃል ነገር የለን። በቃ ወደይ። ሕጂ እዚ ስለ ዝኾነ ኣብኡ ኣየብጽሓናን። ኣይምልከተካን እዩ፣ ኣይምልከተካን እዩ። ኣታ ሕሙም ዲኻ ንስኻ እዩ ዘይምልከተካ? ወዲ መን ኮንካ? ወዲ ሚሊሻ፣ ወዲ ሚሊሻ ስርናይ፣ ወዲ ሚሊሻ ስርናይ ስንዓና ክትውዝዓና ኣይምልከተካን እዩ። እንታይ ማለት እዩ ሚሊሻ ስርናይ? ትፈልጦ ዲኻ? እንድዒ፣ ነቦኻ ሕተቶ ኸድካ። ሰብኣይ ተኾይንካ፣ ካብ ትፍክር ምስ ዝኾነ ሰብ ክትራኸብ ርእየካ ኣይፈልጥን እየ። ኣራኽበኒ ኣለዎ። ስደዶም ደቂ ዓዲ፣ ደቂ ዓድኻ ኣለዉ ድዮም? ነለከን ኣትላንታ ሲ ኣብ ደገ ዘለኹ። ኣትላንታ ከይድኩም ስርኸብዎ ንመሓረ በሎም። ራዮ ሰዓት ክንደይ ኣሎ መሲልካ? 3፣ ሰዓት 3 ወጋሕታ ኣሎ። ውጹ በሎም። መሓሪ ኣይኮነን ሰብ ክትረክብ ክነግረካ። እስኻ ኣብዛ ቲክቶክ ፈኪርካ። እንታይ ንዓ ክነግረካ? ኪድ ደቂ ዓድኻ ኣብቲ መልባሲ። ገጽካ እሞ፣ ገጽካ ኣምጻዮ እሞ። ቆፍቋፍ ወዲ ሚሊሻ፣ ወዲ ሚሊሻ ስርናይ፣ ኣነ ምሳኻ ክዛረብ። ሰወር፣ ሰወር። ትመስል ገጽ ሒዝካ ከማን ኣይትፈክር። ሰብኣይ ኣይፍክርን እዩ። ኩሉ ሰብ ንዒቑካ፣ ኣጥሪፍካና ከማን። ንስኻ ተናዒቕካስ ንዓና ንዒቕካና። ሰብኣይ ተኾንካ ልዝብ ዝበለ ቃል። መን ኢኻ እስኻ? መን ኢኻ እስኻ? ልዝብ ዝበለ ቃል። ኣብቲ ዓላ ትብሎ፣ ኣነ ኣብቲ ዓላ ትብሎ ዝዓበየ ጀርጅን ዝነበረ ናይ ኣንታ ወዲ እዛ ሚኒዋነ፣ ሚኒዋነ ክትሰርሕ መጺኻ ትኸውን። ኣንታ ናተይ ዝዓበየ ጀርጅን ካብ ኣዴኻ ዘምጽኻዮ መሬት ዓላ ናትካ ክኸውን። ሚኒዋነ ክትሰርሕ መጺኻ ትኸውን። ዕቡጥ ወል ዕቡጥ። ኣንጭዋ። ንዓይ ፈጠን። ሙትሩስ። ከዳዕ ወዲ ከዳዕ። ከዳዕ ወዲ ከዳዕ። ኣኽላ በቃ። ኣኽላ፣ ኣኽላ። ወዲ ሚሊሻ ስርናይ። ወዲ ደይ መዓረይ፣ ኣውሮፓ ኩሉ እዩ ዝጥቀም። ወዲ ሓውኻ፣ ወዲ ሓብትኻ፣ ዋላ ሓውኻ ተሃለካ፣ ዋላ ኣዴኻ ተሃለ ኣብዚ ዓዲ ትጥቀም እያ። ኩሉ እዩ ዝጥቀም ኣብዚ። ኣብ ኣዲስ ኣበባ መጺኻ ትማሊ 3 ወርሒ፣ 2 ወርሒ ከይገበርካ ኣዲስ ኣበባ መጺኻ ከማን ቲክቶክ ትጥቀም ዘለኻ፣ ኣውሮፓ 10 ዓመት፣ 6 ዓመት፣ 5 ዓመት ዋ፣ ኣነ እሞ ንሕና እኮ ስራሕ ስለ ዘይንሰርሕ፣ ሕጂ ንዓይ ቲክቶክ መውዓሊ ኮነካ ኢሉ ቲክቶክ ባዕሉ ከፊቱ ኣብዚኣ፣ ሕጂ ኣብዚ ፎሎው ትበሃል፣ ፎሎው፣ ንስኻ ከዓ ፎሎው ትመልሰሎም ገለ ኢልኒ። ቲክቶክ ይርኢ፣ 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 ሓንቲ ጓል ብኡ መጺኣትኒ፣ እዚታ ተኸዲና ገለ፣ ሽዑ ሓፊረ። ብውሽጢ ጽሕፋልካ ድየን? ሕጂ ብውሽጢ ገለ መለ ጽሕፋልካ ዶ? ዋ፣ እንታይ ጓል ክጽሕፈለይ? እወ፣ ብውሽጢ ጓል ገለ ገለ። ያ፣ ፈትወካ፣ ኣፍቅረካ፣ ገለ መለ፣ ቀጽሎ ኣጆኻ ንፉዕ ገለ ትብለካ ዶ? ዋ፣ የፍቅረካ ይበሃል ድዩ? ጓል ዶ ከምኡ ትብለ? ዋ፣ ትብል ወላ ኣለካ ኣብዚ ሕጂ I love you ገለ ክብሉኻ። ከምኡ የለን። እሞ እዚ ጓልኩም ሃቡና እዩ ዝበሃል። ወዲ ናብቲ እንዳ ክስታይ ኮይኑ ጓልኩም ሃቡና ይበሃል። ሽዑ ንሶም ከመይ ሽዑ ከምኡ እዩ ወ። ሽዑ እንታይ ይበሃሉ? እንታይ ወደይ? ጓል እምባ ክትኾኑና መጸግዒ? መጸግዒ፣ እንታይ ኢሎም፣ እንታይ እዩ ዝበሃል ወደይ? ከምኡ ይበሃል እዩ። ኣታ መናገጠ ንገረና። እንታይ ይበሃል? ጓል ክትኾኑና ኣነ ነጊራ፣ እሞ ኣነ ከምኡ ዘየበልኩ። እምባ ክትኾኑና መጸግዒ፣ ጎልጎል ክትኾኑና መሳፍሒ፣ ንሕና ጓልኩም እዚ ክስታይኩም ደሊና መጺና ኣለና እሞ፣ ብኽብሪ እንታይ ከምኡታት እዩ። ከምኡታት እዩ። ያማ፣ ሌላ ኣለኻ። ከምኡታት ወደደይ መዓረ። ኣነ ክትሕመና እንዲኻ ወደደይ መዓረ መጺኻ፣ እዚ ከተጸለና፣ ኣብ ርእሲ ምጽላልና ከተጸለና እንዲኻ መጺኻ፣ ኮነ ኢልካ እንዲኻ። እንታይ ከምኡታት እናበልካ ንዓና ሓንጎል ኣብ ቀረባ እዩ ዘሎ ወደደይ፣ ሓልወና ንዓና። ኦኬ? ዋ፣ ሓልወና ኣነ ወደደይ። እንታይ ገረካ? እንዴ፣ ሓንጎልና ተጣዊዑ። ክኸይድ ዶ? እንታይ ከምኡታት ነበርካ? ክኸይድ። ወዲኣና ሙሉእ ጌርካ ወይ ኣቋርጾ። ሓንጎልና ተፍርሰና ኣለኻ። ዋ። ዋ፣ ሶርጣጣ ሓወይ። እሞ ኸይድ በል ኣነ። ታፕታፕ ግበር ኩላኻ፣ ታፕታፕ ግበር ወደደይ መዓረይ፣ ኩላኻ ታፕታፕ ግበር። ታፕታፕ ኮፕሊንግ ግበር ኣብዚ ኩለኻ እያ። ወረኛ እንታት እያ። ታፕታፕ ኮፕሊንግ ግበር እያ። እንጂ ንገብረካ ዘለና፣ ዘዕለካ ዘለና። ታፕታፕ ኮፕሊንግ ግበር ኩላኻ። ክንደይ ሰብ ኣለዉ ኣብዚ? ሓሙሽተ ኣብቲ ናተይ ክንደይ ኣለዉ? ብናተይ ኣብዚኣ ኣይራይን 529 ኣለዉ። እዚኦም ፎሎው ዝበሉኻ እዮም። ፎሎው ከማን ኣይበሉኻ፣ ግፍቲ ዝሃቡኻ እዮም። ኣብ ዘለዉ ኩሎም ፎሎው ደይትብሎ ጋይስ፣ ፎሎው ደይትብሎ የሕዋት። ጊፍቲ ገለ መለ ደይትህብዎ የጀማ። ሓወኒ ጊፍቲ ገለ መለ ይዕልል እንደሎ ሓውኹም እንዲ እንታይ ክብለኩም እያ ኖርማሊ። እምበኣር ከስ ናይ ሎሚ ተወዳደሪና ኪንግ ፋጨ እዩ። ፋጪቲ ፋጨ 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 ፋጪቲ ፋጨ ፋጨ ክትመውት ኢኻ ፋጨ ግደፍ። የቐኔለይ የቐኔለይ ጀምዓ፣ ሞራልኩም ጥራሕ ኣክል እዩ። ቴንኪዩ ቴንኪዩ ቴንኪዩ። ኣትሑዙለይ ወላ ኣትሑዙለይ፣ ብሓቂ ክሕግዘኩም እየ። ጥዑይ ጌርካ ማሳጅ ግበረለይ በጃኻ ኢለካ። ስኻ ኸ ጥዑይ ጌርካ ኣብ መልሓስካ ዶ ቅጥፋ እዚኣ ዝዓርከይ? ኣታ ሰክትን፣ እቲ ሕጊ ትፈልጥዎ ኢኹም፣ ዘረባ የለ። እወ እወ በጃኻ ኢለካ፣ ስኻ ኢኻ ዘረባ ተበዝሕ ዘለኻ። ኣሰልቺኹምና እኮ። ብኦቨርታይም ኣይትጻወቱ በጃኹም ኢለኩም። ማዕኮር ማዕኮር ጥዑይ ገይሩ ክድረዝ ኣለዎ። ዋ ዋ ዋ ኢና ከይተረፈ ደንዚዝና ኢኻ። ጀምሩላ በሎ በጃኻ ኢለካ። ንዓስከ ስኻ በጃኻ ኢለካ እዛ ናይ ሰልፍ ድገመኒ፣ ኬፍ ኣለዋ። ጥዑይ ጌርካ ድረዘኒ በጃኻ ኢለካ። ሓደራኻ ሓደራኻ በጃኻ ኢለካ። ኣብታ ፍረ ነብሰይ እንዲኻ ዳተንክፍካኒ። ጸገም ኣለካ። ኣና ናይ መን ካልሲ ይጨኑ ዘሎ? ሓደራኻ ፋጭ ዓርከይ ሎሚ ከይተሽክለና በጃኻ ኢለካ። ወትረ ጀምር። ከልዮ ጥራሕ ሎማዓንቲ ሕምብርቱ ክግልብጥ እሞ ተጠው ባናፍቲ ሓደ እኮ እዩ። እወ ሓቅኻ። ከልዮ ጥራሕ ሎማዓንቲ ክሽርሽር እየ ተማም ገይረ። ራእይን ራእይን። ክሽርሽር እየ ተማም ገይረ ከልዮ ጥራሕ። ሸይፎ ሸይፎ ኣጻሪለ እዚ ፕሮፌሽናል ኣይኮነን። ተሸርሽር ሸይፎ ነጊረካ እንዴ ነጊረካ እንዴ ከልየኒ ጥራሕ። ከልዮ ከልዮ ሄ ክብረተይ ዲስታንስና ዶ ንሓሉ? ማዓኮርካ ኣክብ። ቅረብ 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 ዝዓርኪ ቅረብ ቅረብ ቅረብ። የለን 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 የለን። ካልእ ጸውዕ በጃኹም ኢለኩም ክንወጻልኩም ወይ ከዓ ክንገደልኩም። ካልእ ጸውዕ በጃኹም። እዚ ይክእልኒ እዩ ዝዓርኪ። ኣይፈገድካ እንዲኻ? ኣይፈገደን ኣይፈገደን ኣይፈገደን። እስከ እስከ ኣታ ኣይተሰልችወኒ ኣታ በለኒ። ኣታ የለን ኣታ እዚ ካበይ ኢኹም ኣምጺኹሞ? ኣታ ተኣለ እንዶ። እው ፋጨ ሞይቱ ፋጨ ሸይኑላ መስለኒ ሸይኑ። መብራት ወልዑለይ መብራት። ኣሎ ኣብቲ ዘለዎ ንህይወት ኣብ ዘይምህላዋ ንሎሚ እናተቓለሳ ንጽባሕ ዘማዕድዋ። ምንባር እኮ ምብላዕ ምስታይ ጥራይ ኣይኮነን። ምንባር እኮ ምፍቓርን ምግያጽን ጥራይ ኣይኮነን። ምንባር እኮ ብዙሕ እዩ ትርጉሙ። ነቲ ንስኻ ብንስኻ ምርኣይ እዩ ዓለሙ። ክንደይ ሃብታም ኣሎ ዘይዕጉብ ብነብሱ፣ ንሓጎስ ድኻታት ርእዩ ዝንቕንቕ ርእሱ። ምስ ገንዘቡ ደስታ ስኢኑ ኮለል ምስ በለ፣ ህይወት ምርካብ ዘይኮነ ምዕጋብ ምዃኑ ዘስተብሃለ። ምቕያሕ ምግጃፍ ኣይኮነን እኮ እቲ ነገር። ኤሮጳ ኣሜሪካ እዩ ዝቕመጥ ኣይኮነን ቁም ነገር። ኮንካ ዶ ከምቲ ትደልዮ ተንበድብዶ? እቲ ሃገር ዘይኮነስ እቲ ርእስኻ በጺሕካዮ ዶ? ከምቲ ኣብ ውድድር ዝተኸተተ ዲኻ ከምኡ? ከምቲ ቃሕትኡ ገዲፉ ዝጥምት ቃሕታ ከባቢኡ። ከምቲ ሓድሽ ክዳን ገይሩ ሓድሽ ዝጥምት፣ ከምቲ ጥዒሙኒ ኣሎ ረኣየኒ እናበለ ዝህውትት። በቃ ከምቲ ንኹሉ ዝደሊ ክመርሖ ጫማ ገይሩ ኣብ ጥቓ ጫማ ዘይብሎም ክረአ ዝብርሆ። ከምኡ ዲኻ? 20 ዓመት ገይረ ኢልካ ሰብ ዓዲምካ ኣይትዕበድ። ካብቲ ዝተዋህበኒ 20 ኣጉዲለ ኢልካ ኣብ ጉያ ጽመድ። ከምቲ ንስኻ ብዕድል ተኸቢብካ ሒሽካ ዘሎ፣ ነዚ ናትካ ስኢኑ ናብራ ጨውይዎ ብውሽጡ ዝነብዕ ኣሎ። ካብ ሰብ ኢኻ ተወሊድካ፣ ግን መን ሰብ ጥራይ ውለድ ኢልካ? ዕላማ ጠነስ ተንከባለል፣ ሽዑ ሰብ ዘይኮነ ራኢ ክትገላገል እያ ትብል። እዛ ንመን ኢኻ ትጸፍዖ? ፈንወኒ። ይህረመኒ፣ ይህረመኒ። እንታይ ምልከተካ ኣፍቃሪ እዩ ንዓይ? ንዛረብ ኩሪ። ደሓን፣ ደሓን ግደፍ፣ ንስኻ ታልየለይ። ኮፍ እስከ። ሰመይ በቃ ሕራይ ተጋግየ። ኣይትሓዘለይ። ዝኾነ ከይትብሊ ሕጂ ከይቀትለኪ። እሞ ሕራይ ናበይ ኢና? ገዛ። ብሓንሳብ ዘይኮናን ክንሓድር? እንታይ ዲኺ? ብሓንሳብ ክንሓድር። ከምኡ ትሕሰብዮ ወያል። እታ ሰመይ እሞ ተጋግየ ምሽ ኢለካ በቃ። ብቻ። ይሰድለኪ። ኣብዚ ባንክ ከፊለዮ። ብናይ መን ገንዘብ ደኣ እሞ ትሓድሪ? ናይ ክላስ ደኣ ከፍሉ ሕራይ። ኣብቲ ክላስኪ ኣይነውርድን እምበር። ዶስ ዋላ ንደቅስ ጥራይ ክደልዮ። ዋላ ቁሩብ ድዩ መታኾሲ ዘይብልካ? ኣቲ ርዳእኪ ድዩ? ክታኾስ እኳ ዘይደለኹ። ክትኩስ ግን ደሊኻ። ኣታ እንታይ ትብል ዘላ እዚኣ? ኣቲ ግደፍኒ እስከ ዘይጨንቕኒ። ብሓንሳብ ኢና ንሓድር። ሰልዲ ስለ ዘይብልኪ ኣይትሕሰብዮ እብለኪ ኣለኹ። ኣለም ደሓን በቃ። ክንደይ ኣለኪ? ክንደይ ዝኣኽለኒ? ጎደሎ 1000 ክኸውን የብሉን። 900። እሞ ሕማቕ ኣለኺ። ጎደሎ 1000 እብለኪ ኣለኹ። ኣታ እሞ ዋላ 100 ዲኻ ክትምልእ ዘይትኽእል? ስለ ዘይክእል ዘይኮንኩሲ ስለ ዘይደለኹ እየ። ውይ፣ ሕጅስ ማራ ደሚንካ፣ እንታይ ገይረካ? ዋላ ሓንቲ። ኣነ ገዛ ክኸይድ ደልየ፣ ንስኻ ምሳይ ክትሓድር ደሊኻ። እወ፣ በቃ ምሳይ ክትሓድር። እሞ ንዓባ፣ ምስ ሓንቲ ጎደሎ 1000 ሰልዲ ዘለዋ ጓል ካብ ማሙቕ ገዛይ፣ ነብሪ ነብሩ ከቦርታይ፣ ገለ እሱታት ገዲፈ ክወፅእ ኣይደለኹን፣ ክሓድር ኣይደለኹን። 1000 ጥራይ ዝኣኽለኒ። 1000 ክሳዕ ወጋሕታ እኹል እዩ። ድሕሪኡ ኸ? ካብኡ ከም ዓቕምኺ። ልዕሊ ተለኪ ካብ ሓንሳብ ንውዕል። ውይ፣ በቃ ሓራይ። Facebook. Hi, ኣቤለይ። How are you? ኣቤለይ። ኣይፈለጥኩን፣ መን ክብል? I'm your Hannah. Honey, are you okay? ሃና፣ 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 ሃና። ሃና ኣሜሪካ? Yeah, sweetie. ሃና ኣሜሪካ። እታ ዝሰደድካለይ ስእሊ ምስ ረኣኹኻ ልክዕ ጃስ ኣይተቐየርካንን። ኣለልየካ። ንስኺ ግን ምስታ ዝሰደድክሊ ጻዕዳን ጸሊምን ናይ ዘበን ፈርዖን ስእልኺ ብወላ ሓንቲ ኢኺ ዘይትመሳሰሊ። No, it's not ናይ ዘበን ፈርዖን። እሳ ናይ ሻሙናይ ክፍሊ ተማሃሪት ከለኹ ተሰኣልክዋ እያ። ክፈትዋ መዓት እየ። እዛ እየ ኸኣ ሰዲደልካ። ኣነ እውን ልክዕ ከማኺ እየ። ናይ ቀደም ስእልኺ ጥራይ እየ ዝፈትዎ። ኣቤለይ፣ ናይ ሕጂ ኸ? ንሱ ንፋዘረይ ከነርእዮ ኢና። ፋዘረይ ብጣዕሚ ክዕብየኪ እዩ። It's good! Fantastic! ንኽንመራዖ ክፈቕዱልና እዮም ማለት እዩ ኣቤለይ። ትዕሽረ ኣቲ ፋዘረይ እኮ ምርዑው እዩ። ማለተይሲ ማዘረይ፣ ኣደይ ሰበይቲ እያ። So what? ኣነ እኮ ንዓኻ እምበር ንዕኦም ኣይኮንኩን ክምርዖ። ንዓይ ክትምርዓዊ? ንሕና ናትና ንገብር፣ ንሶም ናቶም ኣለዎም። ኣታ ውይ ዶ ክብል? ኣቤለይ፣ ጸገም ዝበሃል የለን። ናይ ገንዘብ ተኾንካ ኣነ ባዕለይ ክሽፍኖ እየ። ኦኬ? ከይትደግሚ፣ ከይትደግሚያ እዛ ዘረባ፣ ካልእ ሰብ ከይሰምዓኪ ከይትደግሚ። ዋይ፣ ዋይ ዘይደግማ? You are my fiancé, ኦኬ? ንስኻ እኮ ሕጹየ ኢኻ ንዓይ። ይደግማ ፈረቓን። ኮይነ። ጌና ብርኩ ዘይደልደለ ህፃን ትምርዓዊ ኣለኺ ኢሎም ከይኣስሩኺ ከይትደግሚያ እዛ ዘረባ። መጉት ሕዛ ንዓ። ሕዛ። ላዕለዋይ ቤት ፍርዲ ሞኒካይት ሓራካይት ኣፍቂደልካ ኣለኹ። ንዓኣ ትሕዛ ጽቡቕ ትሕዝ ጸባ ዝስተ ጓል ትግራይ። ከላትካ እዚኣ መንነታ ይፍለጥ። ሓንሳብ መለይ ትሕዝ፣ ሓንሳብ ናብትን ናብትን ትብል። TDF ትድግፍ ኣይደልን እየ። ከይዲ እሞ ሸንክ ትጥቅሲ። ሸንክ ትጥቅ ረቂስኪ፣ ታቶ ተወቂጥኪ ትኸዲ። በቃ ብታቶ ተፋኒኺ ኣለኺ። ቀሊል መስልክ TDF፣ ቀሊል መስልክ ትግራዋይ። ብሃገር ክትመጽእዮ፣ ብዓዱ ክትመጽእዮ። ክንዲ ሕዋት ትደነስነሰላ ሃገር ስባእኺ፣ እሞ ብኣኺ ብጭርናቕ፣ ኣቲ ጭርናቕ ፍቲ። ጥዒት እኮ ክትኮኒ ጭርናቕ መስፈር እከይ ዘበን ተካል ትርኢታ። ኪዲ ቴክ ኬር ግበሪ እቲ ቆልዓኺ። ኪዲ ዘባል ተካል ትርኢታ። ሕቃቕ ሳሚ ሕቕቕቲ ኣኽላውየኔ። ኩሉ እቲ ዝነገራኒ ተውፀልኪ ጋሕ ከይትብሊ። ወላድ ክእለይ ኢለኪ ኣለኹ ኣነ። ኣብዚኣ ገጽ ከይትበጽሕ ድሕርች። እቶም ብርጌድ ንሓመዱ ከዓ ትጸርፈኩም ነይራ እያ ንዓኹም ከዓ ንስኹም ከዓ መለይ ሒዛ ገለ ኢልኩም ከዓ ንስኹም ከዓ ገለ ገለ ትግበሩ ከዓ ስነ ስርዓት ግበሩ ከዓ ንስኹም። ሓፂ ዘሰጥሐኩም እያ ንዓኹም። ወላ እቲ ብርጌድ ንሓመዱና መላገጺ ኣይኮነን። በቃ ብርጌድ ንሓመዱ ብኤርትራውያን ኤርትራውያን ጥራይ ክካየድ ክኽእል ኣለዎ። ተወዲኣ። ትግራዋይ ናቱ ሒዙ። እቲ ብርጌድ ንሓመዱ ነጊረካ ኣለኹ። ኣይተሓዋውሰና ነዛ መለይ ተሓዋውሰላ ሓፂባ ሰጥሓካ ንዓኻ። ኩሉ ግዜ ልበይ ዝመልኣለይ ብእምነተይ። ኣብ ከቢድ ወልፊ ኣትየ ኣለኹ ኣነ። ሃይማኖተይ ምሳይ የለን። ኣብዚ ሰዓት እዚ ኣነ ዜሮ እየ። እምነተይ ምሳይ ኣብ ዘየለወሉ እዋን ማለት እዩ። ኣነ ሓጎስ እንድሕር ዘይብለይ ኮይነ ንዓኻ ሓጎስ ህበካ ኣለኹ እንድሕር ዝብል ኮይነ ሓሳዊ እዩ። እዚ ሓሶት እዩ። ልክዕ መስዋእቲ ክትከውን ትኽእል ኢኻ ንገለገለ ሰባት። ፋሚሊ፣ ንናይ ቀረባ ሰብ ፈቃር ኮንካ መስዋእቲ ክትከውን ትኽእል ኢኻ። መጀመርያ ግን ንነብስኻ ኢኻ ክትከውን ዘለካ። ከመይ መሲልካ ከረዳእካ? ገለገለ ሰብ ኣሎ ጠሚስ ሰብ ዘብልዕ። እዚ ግን ሕጉስ እዩ ብውሽጡ። ተረዲካኒ? በታ ዝህባ ዘሎ ይሕጎስ ስለ ዘሎ እምበር ሕጉስ ተመሲሉ ኣይኮነን ሰብ ዘብልዕ። ኣብ ዓለም ብዛዕባ ዝሃብካዮን ዝገበርካዮን ነገራት እንተ ደኣ ትዛረብ ኮንካ፣ ኣብ መጽሓፍ ቅዱስ እታ ድኻ መበለት 2 ሳንቲም ኣብ ሞባእ ክተውድቕ ምስ ረኣያ ጎይታስ፣ ካብዚ ንላዕሊ ኣይትኽእልን ዲኺ ኮንኪ ምስ በልዋ እቶም ኣህዛብ እንታይ ኢሎም? ልዕሊ እቲ ኩሉ ሰብሲ ንሳ እያ ሂባ። ተረዲካኒ? ክንደይ ኣሎ ንኽረኣየሉ ኩሉ ዘለዎ ዝነግፍ፣ ግን ተረፍ ጽጋቡ እዩ። ተረዲካኒ? ተረፍ ጽጋብካ ክትህብ ከለኻ ኢኻ ትምካሕ። ኣብ ምውሃብ እንድሕር ትምክሕቲ መጺኡ፣ ምውሃብ ኣይኮነን እዚ። ንዓ ረኣየኒ እዩ። ኣደ ከም ምሳሌ ነምጽእ። ኣደስ ኣብነት ንግበራ። ኣደ ኩሉ ግዜ ጠምያ ደቃ ተብልዕ ንብል። ተረዲካኒ? እዛ ኣደ እዚኣ እኮ ጠምያ ደቃ ክተብልዕ ከላ ክትጠሚ ስለ ዝደለየት ወይ ስለ ዝመረጸት ኣይኮነትን። ልዕሊ ታሳ ብጎረሮኣ ትወርድ ነገርሲ ወዳ ክበልዓ ከሎ ሓጎስ ስለ ዝፈጥረላ እዩ። ከይተሓጎሰት ግን ኣይኮነትን ንዕኡ ተብልዖ። ተረዲካ? ፍሽኽታ ናይቲ የእምሮ ዘይብሉ ኣብ ኣተሓሳስባ ደረጃ ዘይበጽሐ ህፃንሲ ንዓኣስ ዕግበት እዩ። ኣሐጒሱኒ ግን ኣሐጒሱኒ። ዋላ ኣነ። እያ እንቋዕ ጠነሰት፣ እንቋዕ ከማን እታ ጓል በቃ ንፍዕቲ ጓል ከማን ንፍዕቲ ጓል ጥዕይቲ ቆልዓ ረኺቡ። እታ ቆልዓ ሒዝዋ ነበረ ሓንቲ መዓልቲ እንድያ ሓቀይ? እንድዒ ሸላ ዓርከይ መን ምዃናስ። እወ፣ ያ፣ እንድዒ እቲ ቁራጽ ኮሰ ዓንቶ እንዳኸድኩ ኩዕሶ ቆርጽሲ። ያ፣ ዋይ፣ እንቋዕ ንፍዕቲ ቆልዓ፣ ንፍዕቲ ቆልዓ፣ ንፍዕቲ ቆልዓ። ኣምላኽ ምስኦም ይኹን። ያ፣ ቆልዓኹም መርዓኹም የርእየና ብሓንሳብ ኮይንኩም ባዕ። ሕጂ ዋላ ምስ ሚክ ኣብቲ ጥቓኻ ድዩ ዘሎ ቤት ምሰልቲ ዋላ ኣበይ? ኣብ ጥቓኻ ኣሎ ቤት ምሰልቲ ዋላ ኣበይ? ኖ፣ ኖ፣ ኣነ ኣብዚ ዝነብሮ ዝነበርኩ ዓዲ በርሚንግሃም ዝበሃል ዓዲ ማለት እዩ። ዝኾነ ፍልይ ለለስ እዚ ሰብ ዝተፈላለየ ነገር እናተናገረስ እስካዕ ሎማዓንቲ እኮ ይተናገርኩ ነይረ ኣነ ዳሕና እዩ ክመፅእ እዩ ገለ እናበልክዎም ነይረ። ካብስ ሎማዓንትስ እስኸ ካባየ ዝፈልጥ ሰብ ኸ እኒኦ ዶ? ልሓሸ ኣባህላይስ? ያ። ልዕለይ ልሓሸ ሰብ እኒኦ ድዩ ዝኾነ ክነግረና ዝኽእል ገለ ኢለ እየ ኣትየ ነይረ። ልሃሙ ኢለ እየ ኣትየ ብሱ ካብ መጀመርያ። እሞ ናብ ምንታይ ዲኻ ትድውል? ናብ ፈልሱክ ዝበሃል ኣለካ፣ ናብቲ እንዳ ፖሊስ ምስ ኣለካ፣ ኣብቲ ናይ ናይ ቤት ምሰቲ ኣብ ጎግል ሰርች ግበርካ። ደዊልና ኢና መጀመርያ ሸላ ዓርኪ እዛ ክገ ኣብዚ ባህሊ ልዕሌኹም ዝስራሕ የለን። ንስኻትኩም ክነግረኩም ክንደይ ሰሃራ ገለ መለታት ጠሓሒስኩም ዝመፀኹም፣ ክንደይ ምድረ በዳታት፣ ክንደይ ሓራግፅ ርኢኹም ዝመፀኹም፣ ኣብቲ ኤርትራ ውትህድርና ዝነበርኩም፣ ብዙሕ ሽግርን መከራን ዘሕለፍኩም፣ ናብ ዘይትፈልጥዎ ምዕራባዊ ሃገር ክትኣቱ ከለኻ እኮ ሕሰቦ፣ ንኣሜሪካ ንኤውሮጳ ክትኣቱ ከለኻ ናብዚ ዓዲ ሕውስ ክትብል እኮ ናብ ዘይትፈልጦ ቋንቋ መፂኹምሲ፣ ቋንቋኦም ኣፅኒዕኹምስ፣ ተማሂርኩም፣ ሰሪሕኹምስ፣ ንነብስኹም ኳንኩምሲ፣ ንስድራኹም ገለን ትነብሩ ዘለኹም ሕብረተሰብሲ፣ መነዳኒ እዩ ምሳኹም ክወዳደር? መነዳኒ እፍፉ፣ መነዳኒ ፃዕዳ እዩ ምሳኹም ክወዳደር? ምሳኹም ዝወዳደር የለን። ምሳኹም ዝወዳደር የለን። ኣነ ነጊረኩም እየ። ኣብ ቅድሚ ኣምላኽ ኣነ ክዕልል ከለኹ ምስ ዝኾነ ወፃእተኛ ኣብዚ ንዓኹም ዝብለኩም ገለ መለ በቃ ከምኡ እዮም እየ ዝብሎም። እዚኦም ኣወዳት ገለ ኣነ ሕጂ ይብሎም፣ ኤርትራዊ እንድሕር ኮይኑ እቲ ንዓይ ዓርከይ ዋላ ዝኾነ ሓበሻ እንተኾይኑ ዋላ ተተፈላለና ሸጊርኒ ኣሎ፣ 50 ቅርሺ ድያ 100 ቅርሺ ድያ ገለ ተይለዮ ይሰደለ እየ ዝብሎም። ሓበሻ ተኾይኑ ዋላ ሓንቲ ኣለዋ ከዓ እኮ ካልእ ተመሪዐን ገለ በለ ክብረት ዘለወን ዝኸዳ ከዓ ኣለዋ እኮ። ዋ ቴክ ዩር ደይ ማዕረ ያ። ሕጂስ ዋላ ንባዕልኻ ከማንሲ ኣነስ ሓደ ወፃእተኛ ተመሪዕኻስ ከምዚኦም ሓበሻ ከምዚኦም ገለመልታት ትብል ተኾንካ ከማንሲ ኣንለስ ሓደ ሉዘር እንተዘይኮይኑስ እንታይ እሞ ከኽብረካ? ናይ ባዕልኻ your own people ሪስፔክት ዘይብልካ ሰብሲ እንታይ ኢሉ እሞ ሪስፔክት ክገብረካ ንስኻ? ሓደ ስኢሉ ኢንሰኪር ዝኾነ እንተዘይኮይኑ። ኣነ ከማን ንሱ ፃዕዳ ኮይኑ ንባዕሉ ፃዕዳ ከምዚኦም ገለ ዝብል ተኾይኑ ኣየኽብሮን እየ። ናይ ባዕሉ ሕብረተሰብ ዘየኽብረ እንተኸኽብረኒ ኢለ እየ ንክፅበዮ። ሃለውለው። ኣየቀራረበታን፣ ተረዲእካ ኣሎ? በይና እንዳዓፀወታ እዛ ቆልዓ ከምኡ ለሚዳ ኣብቲ ናይ ግብረ ሰዶም ምስ ጓል ማለት እዩ። ኣብ መወዳእታ ካብኡ ንኸተውፃ ኢላ ብዙሕ ፈቲና ምስ ኣበያ እዛ ረሳሕ ምስቲ ዋና ገዛ ፃዕዳ ምስ ወዱ እዚ ፃዕዳ ሒዝዋ ኣሎ ገለ ትብሎ። ካብኡ ንክትወፅእ ኢላ እያ ምስቲ ዋና ገዛኣ ወዱ ኣለማሚዳታ ደላ። ኣብኡ ሪኣቶ ተሓሰኻ ማለት እየ። ተሓሰኻ ኣብ ገዛ ኣይደሉ ምባል እየ። ኣብቲ ሓዊ ኣይትፍራሕ ተኾንካ ትፈርሕ። ኣይፈርሕን እየ። ዘይፈራሕኩ ነዳዲ እንዳለ ሲነ ናፍታ። እሱ ይብለካ ኣለና። ኣብ ገዛ ትርእዮ ነገር እዩ። ኣብ ገዛ ዝረኣየቶ ሓሳኹ ምእካብ ኣብ ኮስቲራ። ፌክ ህዝቢ ጽንሕሞ፣ ፌክ ሰብ ፍሉጥ እዩ። ፌክ ሰብ ፍሉጥ እዩ። ኣነ ስጋ ኢለ ዝብለኩም ዘለኹ ፌክ ሰብ ፍሉጥ እዩ። ኣነሲ ኣብዚ ዓዲ ኒሀትልኩም እዚ ኩሉ ሽግር ክትከውን ኮላስ ኩሉ ኦፋራይ ኦፊርካ እተ በሊዕኻ ጽገብ ተኸዲንካ ሙቕ ጎይኻ ኺድ ሰዓት ይሃብካ። ማዕተብ ንኽሳድና ጣይታ ንኻብድና ሃይማኖትና ለይለውጠልና ወይለ ኦፊርኩም እተው በሊዕኩም ትገቡ ተኸዲንኩም ሙቕ ጎይኹም ኪዱ። ክንዲ ናይ ዕድመ ይሃብኩም። ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን ናይ ጉልበትና ጉልበትኩም ሙነይዎ። ጉልበትኩም ሙነይዎ። እቲ ናይ ሎማዓንቲ መደባትና እዚአን ይመስላ ነይረን። ተፈቲኹሞ ላይክ ግበሩ፣ እቲ ቻናል ብምሉኡ ብጠቕላላ ተፈቲኹሞ ድማ ሰብስክራይብ ምግባርኩም ኣይትረስዑ። እስካብ ቀጻሊ ብሰላም ብጥዕና ንራኸብ። እግዚኣብሔር በብለናዮ ይሓልወና። ፒስ ኣውት።